نيرتا بزر إمبار حجراونة انتايو لك كم قالوا حبرة سبات حجراونة هذا إيرتاون حزب خامس قاري مسيرته وهم نقولوا بخدا من قد خانة حزب حافظ الرجاج زبر حتو أقام حبرة سبنان أقام متحجرنا درجة على حزبنا إتي مزيادة معنا من المحياش نعبرنا حزبنا زدل نجارات أبقمت بمتاو يملش فقر حجرنا إيرترا وفقر حزبنا مالت حزبنا نابرو نايم المحياش بحراو محبالو نايم مكرتاف نسألنتو نايم محلاو تغمتات وزا ثلاثة مقبال المكل خالد مالتشو بعابي خاء كم زرمتن كيس النت كاموتن إربتن كدحن كابزخونة تلائي قداماوي يخون وشتاوي مكل خالد مالتشو أقوى محبرة سبرا قدم حجي دقاقي ما خمت زاربنا له بزح بهراون بحزب بزح بهلاوني استفر عليه بهرات ناي كريستنان مسلمنان كالي لماداو امنتاتن تختلتي زخون حزب زلو حبرة سبي ما حفشاو عزراربا متاحتن كبسان كريستيان اسلامن لنا نقلصم إيرترا حقراونت مالتن بعر حزب إيرترا مفقار مالتي كابراس كاسر سابراس دميرا كاب دسيتاتن دندس كيح بحرن كساب دباتنا مستيبقى نزلو كل حزبنا لكريستيانون اسلامايو نمتحتو نخبساو مفقار مالتيو لو كل حزب زي فكر سب إيرتراو حقراوي قبل أي قبون نزلت بزي قدام تقالس إيرتراوان على اليوم منيرم نابنت بورح مسكرم شنش عبتن سنسان سلسان عام تمرت والداب والد مريم محمد صالح محمود صقاي كحسين طاهر إبراهيمن حادة من اخت سلام المعدن نابا حواتنا دك إيرترا نابالات محبر شوحاتو يمثل المسديدهم أبزنا يمعدو من اخت زي بزعبا حقراو النت بزعبا فقر حقر نإيرترا بزرئي زارو قال خط زبروو كمز السعود نيرو قالوا فقر حقر حادة كبدن برتوعن زخوانا نقاري بفقري حانت عدن ولودا 5 سلم تخاله كاب نفسه أبليسان ولدا تفكر عدت رايا ناي ربحة ناي تقمي ناي هبن خذكا ناي واقع داقا فقري كونن بهاجرو 5 زبالة فقر زلو وسب هاجري أفكر يقلو حبن قبا اللو نهاجرن هزبن مدايبون ناقبركا عبد عدن مبصح حابتن شمتن مدلات نعدان وداسن مقرام من تدعا خوينو زقبر زلو قنا مس فقر هاجر كحسب اي قبان ندك هاجرو مالت نكلهم دك هاجرو زي فكر مش كلهم دك هاجرو بسنعني بسنتني كعين كنبرن زي دلسب ناي هاجرو فقر علو خبها لا يقبان مس اسلام كون كان خريستيان مصراف مس كريستيان كون كان اسلاماي محماي مس ود متحت كون كان ود خبسا من نشاو مس ود خبسا كون كادما نود متحت مستنعق امو بذوكا كايدا زغيركاس وغن ويس محبر كتكل مصعر فقر هاجر الكا خصوا يقبان ناي حونتاو سلام سنيت سمرت متحجاز متصوار زرم كل مزرع بزغبر كاجيبك حول مقواد بعرح نمولع الام في اللاين المفتعر زغبر تعال اندخامن كله مسفر هاجر كحسب اي قبقن بلو تحستو ناي زبر اخت زنبار نو كلن بهيراتن هيمانتاو غجلتاتن هاجرنا كم وغنو ريو زي فكر إيرتراوي هاجراو خبحال هيكادن زبديو نزم دنا مس غرابتنا بزملكتكم إيرتراو هاجراو نتسحتو نغر አለው ነው አቋም ማህበረሰብና በሰብ ሄራዊው ምባል እኹል አይኮነን እቲ አብደባ ዘሎ ህዝብታትና ንስቲ ስግርዶብ ዘሎ ህዝብ ነፍስ ወከፍ ጎረቤትና ሓደ ብሄር ከበሳ ምስተጋሩ ኢትዮጵያ በጃ ምስ ቢጃና ሱዳን دنكل مس عفارنا إثيوبيان جيبوتين رشايدا مس يمن ወይ سعودي ሓደ ህዝብ እዮም ስለዚ ኤርትራ ሃገራውነት ነዚ እንድናታት ዝውን ኣብፀብፃው ከእትለዎ ማለት እዩ ነፍስ ወከፍ ደባው ብሄርና ንስቲ ወገኑ ዝኾነ ናይ ጎረቤት ሃገር ህዝቢ ሕውነታዊ ስምዒት ኣለዎ ኤርትራ ሃገራውነት እምበር ንስምዒታት እዚ ከኽብር ኣለዎ ብጭቡጥ እዚ ምስቲ ጎረቤት ሰላማውን ምሕዝነታውን ናይ ምትሕባርን ዝምድና ከሉ ኣለዎ ማለት እዩ ነዝነት ብዚ ነፍሰር ዑስማን ሳልሕ ሳበ ኣቀድም ኣቢሎም ኣለልዮም ነይሮም ዛንታ ኤርትራ ኣብ ዝብል መፅሓፎም ከም ዝስዕብ ይብሉ ኣተሓናት ፃደባት ኤርትራ ናይቲ ህዝቢ ብሄራዊ ሓድነት ኣብ ግምት ዘየእተወ እዩ ነይሩ
ኣብ ኩሉ ደባዊ ቦታታት ኤርትራ እቲ ህዝቢ ምስቲ ኣብቲ ጎረቤት ሃገር ደባዊ ቦታ ዘሎ ህዝቢ ብብሔር ተዛመደ እዩ እዚ ብፍላይ ኣብ ኤርትራ ዝርአ ዘይኮነስ ዳርጋ ኣብ ሙሉእ ዓለም ዘሎ እዩ ኮይኑ ግን ንኹነታት ደባት ኤርትራ ዝዕዘብ ዘበለ ሓደ ፍሉይ ረቋሒ ከም ዘሎ የስተብህል እዚ ረቋሒ እዚ ድማ ኤርትራ ብምዕራብ ብምብራቕ ብሰሜንን ብደቡብን ዝምድናታታ ንኸተደልድል መሰረት ክኾና ተስፋ ንገብር ኣብዚ ጥቕሚ ናይ ህዝብታት ምትእኽኻብን ሓድነትን ምትሕብባርን ዝሓተሉ መዋዕል እዚ ዝተባህለ ረቋሒ ናይ ምፍሕፋሕን ፀገማትን ምኽንያት ከይከውን ተስፋ ንገብር በሉ እዚ ማለት እምበር ምስ ኩለን ጎረቤትና ሃገራት ናይ ሰላምን ስኒትን ምትሕብባርን ዝምድና ክህልወና ኣድላዪ እዩ ማለት እዩ ጥቕምታትና እንኩላይ ውሽጣዊ ሓድነትና ብውዩ ዝረጋገፅ ኤርትራዊ ሃገራውነት ማለት እምበር ንኩሉ ብሄራትናን ሃይማኖታዊ ጉጅለታትናን ምፍቃድ ማለት ኣይኮነን ኤርትራዊ ሃገራውነት ምስ ኩለን ጎረቤትና ሃገራት እውን ናይ ሰላምን ስኒትን ምትሕብባርን መንፈስ ማለት እዩ እዚ መንፈስ እንተዘይሓልዩ እቲ ውሽጣዊ ሓድነት ኤርትራ እውን ፈርከሽከሽ ክብል ይኽእል እዩ እምበር ሓደ ናይ ኤርትራ መንግስቲ ዝብል ኣካል ንሕውነታዊ ዝምድና ብሄራትናን ንሰላማዊ ዝምድና ምስ ጎረቤትናን ክዋፈር እዩ ዝግባኦ መንግስቲ ህዝባዊ ግንባር ልክዕ ናይቲ ዝግባእ ተፃራሪ ፖሊሲ ንምንትጓር ተዋፊሮም ምስ ኩሉ ጎረቤት ተፃቢኦም እንሆ ከዓ ሕጂ ኤርትራ ናይ ፈርከሽከሽ ምልክት ተርእላ እንታይ እዩ እቲ ናይ ፈርከሽከሽ ምልክት ዝብሎ ዘለኹም እዚ ነቲ ኣብ ገለ ሸነኻት ማሕበረሰብና ዝርአ ዘሎ ናይ ምፍልላይ መንፈስን ዝድሀ ዘሎ ናይ ምፍላይ ወይ ምግንፃል መደባትን እዩ ዝምልከት ንኣብነት ኣብ ደንከል ዓፋር ለጊም ስነ ነዊሕ ዓመታት ናይ ምፍላይ ምንቅስቓስ ኣሎ ካብ ዙላን ታሕቲ ንዘሎ ቦታ ናይ ዓፋር እዩ እሞ ክፍለ ኣለዎ እዮም ዝብሉ ናይ ምፍልላይ መንፈስን ናይ ፈርከሽከሽ ምልክታትን ብሰንኪ ኣሕናዊ ፖሊሲ ህዝባዊ ግንባር እዩ ዝቕልቀል ዘሎ ኩነታት እንተዘይተቐይሩ እዚ ምልክታት እዚ ክዓምቕ ይኽእል እዩ ብሓደ ወገን ክንሪኦ ከለና መራሕቲ ህዝባዊ ግንባር ንህዝቢ ኤርትራ ምስ ጎረቤት ከቃራሕንዎ ዘገርም ነገር እዩ ብፍላይ ምስ ኢትዮጵያ እሞ ከዓ ምስ ህዝቢ ትግራይ ከቃራሕንዎ ኣዝዩ ዝድንፁ ስግምጢር ዝኾነ ነገር እዩ ነዚ ንምርዳእ ነታ ናይ ዑስማን ሰበዘረባ እንደገና ክዝክር ኣደልዩ ምስ ኩለን ጎረቤትና ፅቡቕ ዝምድና የድልዩ ክብሉ ከለዉ ነዚ ዝምድና እዚ ንምድልዳል ዝሕግዝና ዘበለ ረቋሒታት ክንጥቀመሉ ከም ዘለና ርዱእ እዩ ኣብ ኤርትራ እምበኣር ካብ ኤርትራውያንን ካብ ናይ ጎረቤት ሃገራት ሰባትን እተወልዱ ኣለውና ብገለ ሸነኾም የመናውያን ብገለ ሸነኾም ሱዳናውያን ብገለ ሸነኾም ኢትዮጵያውያን ብፍላይ ተጋሩ ዝኾኑ ኤርትራውያን ኣለውና ከምዚኦም ዝበሉ ምስ ናይ ጎረቤትና ኣህዛብ ዓፅመ ስጋዊ ዝምድና ዘለዎም ንኤርትራ ሃብቲ እዮም ስለምንታይ ምክንያቱ ንፅቡቕ ዝምድና ምስ ጎረቤትና ክሕግዙ ስለ ዝኽእሉ ኣብ ውድብ ህዝባዊ ግንባር ብትውልዶም ተጋሩ ዝኾኑ ተጋደልቲ ነይሮም ሕጂ እውን ኣለዉ ኣብ ህዝባዊ ወያኔ እውን ኤርትራውያን ነይሮም ሕጂ እውን ኣለዉ እዞም ሰባት እዚኣቶም ክልቲኡ ውድባት ተሓባቢሩ ንክሰርሕ ዓብዪ ግደ ተፃዊቶም እዮም ነዚ ነጥቢ እዚ መራሕቲ ህዝባዊ ግንባር ባዕላቶም ይምስክርዎ እዮም ንኣብነት ኣብ ሓዳስ ኤርትራ ናይ 19 ጥሪ 1999 ከም ዝተሓትመ ናይ ህግድፍ ሓላፊ ፖለቲካዊ ጉዳያት ኣቶ የማነ ገብረኣብ ምስ ድምፂ ኣሜሪካ ኣብ ዝገበሮ ቃለ መጠይቕ ከም ዝስዕብ ኢሉ ምሳና ዝጋደሉ ተጋሩ ከምኡውን ምስ ወያኔ ዝጋደሉ ኤርትራውያን ስለ ዝነበሩ እዚ ንገዛ ርእሱ ዋላ ፖለቲካዊ ፍልልያት እናሃለወና ሓቢርና ክንሰርሕ ዝድርኽ ረቋሒ ነይሩ ይብል ኣብ ናይ ኤርትራ ወገን ጥራይ ከተኩር ብትውልዲ ተጋሩ ምዃኖም ናይ ገለ ተጋደልቲ ናታቶም ግደ ንፅቡቕ ዝምድና ምስ ኢትዮጵያዊ ሓይሊ ወይ ምንቅስቓስ ሓጊዝ እዩ ክሕግዝ ከዓ እዩ ዝግብኦ ሕጂ እውን እንተኾነ ኣብ መንግስቲ ህዝባዊ ግንባር ብገለ ወገኖም ገሊኦም እሞ ሙሉእ ብምሉኡ ብትውልዶም ተጋሩ ዝኾኑ መራሕቲ ኣለዉ ብዙሕ ሰብ ከም ዝፈልጦ ኣቶ ኢሳያስ ብቐንዱ እንተወ ሓደ ብገለ ሸነኹ ናይ ትግራይ ትውልዲ ኣለዎ ካልኦት መራሕቲ ህዝባዊ ግንባር እውን ከምኡ ናይ ትግራይ ትውልዲ ዘለዎም ኣለዉ
هذا ነገር ኣነፂረ ክዛረብ ንዓይ ኣቶ ኢሳያስ ይኹን ካልኦት ናይ ትግራይ ትውልዱ ዘለዎ መራሕቲ ህዝባዊ ግንባር ብዘይ ጥርጥር ኤርትራውያን እዮም ኣብ ኤርትራ ተወሊዶም ዝዓበዩ ምናልባት ወለዶም ውን ኣብ ኤርትራ ተወሊዶም ዝዓበዩ ይኾኑ ስለዚ ብዛዕባ ኤርትራውነቶም ጥርጥር የብለይን እቲ ናይ ትግራይ ትውልዶም ግን ኣገዳሲ እዩ ከም ግቡእ ንፅቡቕ ዝምድና ምስ ተጋሩ ከገልግል እዩ ዝነበሮ ኣቶ ኢሳያስ ኣፈወርቂ ግን ነቲ ናይ ትግራይ ትውልዱ ንምትሕባርን ምትሕጋዝን ናይ ህዝቢ ትግራይን ኢትዮጵያን ህዝቢ ኤርትራን ኣይተጠቕመሉን ኣቶ ኢሳያስ ነዚ ምስ ትግራይ ዘለዎ ትውልዳዊ ዝምድና ንተጋድሎ ሓድነት ኤርትራ ኣዳኺሙ ናብ ስልጣን ንምድያብ ጥራይ እዩ ተጠቒሙሉ ንስልጣኑ መዝሚዝዎ እምበር ንሃናፀ ዕላማ ኣይተጠቕመሉን ሕጂ በዚ እዋን እዚ ብገለ ሸነኾም ተጋሩ ዝኾኑ መራሕቲ ህዝባዊ ግንባር ተጋሩ ጠላማትዮም ተጋሩ ከምዚኦም ወዘተረፈ ዝብል መናፍሓት ከዋፍሩ ከለዉ ንገዛ ርእሶም እዮም ዝፀርፉ ዘለዉ ስልጣኑ ምንዋሕ ከገልግሎም ኢሎም ንወገኖም ይፀርፉ ኣለዉ ብከምዚ ዓይነት ኣገባብ ንወገኖም ክፀርፉ ከለዉ ስልጣን ንዝበሃል ነገር ክሳብ ክንደዮም ዝሃርፉ ኢልካ ትግረም ንዓይ ከም ዝመስለኒ ኣቶ ኢሳያስ ኣፈወርቂ ብጀካ ስልጣኑ ካልእ ዘገድሶ ዋኒን የብሉን ንህዝቢ ኤርትራ ፍቕሪ የብሉ ንህዝቢ ትግራይ ፍቕሪ የብሉ ኣብ ውሽጢ ኤርትራ ከዓ ንኸበሳውያን ኮነ ንመታሕታውያን ፍቕሪ የብሉን ኣብታ ኸበሳ ከዓ ንኩሉ ግዛ ይኹን ንሓማሴን ወይ ንሰራየ ፍቕሪ የብሉን ንሱ ዘምልኾ ሓይልን ስልጣንን እዩ ኣብ ላዕሊ ከም ዝኣመትክዎ ግደ ሓቀኛ ሃገራውያን ነዚ ናይ ህዝባዊ ግንባር መንግስቲ ኣካይዳ ምብዳህን በንጻሩ ከዓ ሃናፂ ፖለቲካ ምትግባርን እዩ ብጭቡጥ እዚ ማለት ሓድነት ሃገርናን ህይወት ህዝብናን ንኽሕሎ ንዝብል ዝተተሓዘ ከዓ ምስ ጎረባብቲ ሃገራት ስኒትን ምትሕባርን ንኽህሉ ዘረጋገፅ ፖለቲካ ምክያድ ማለት እዩ ሓድነት ህዝብና መናፍሓት ህዝባዊ ግንባር ብዘየገድስ ፈርከሽከሽ ዝብል ዘሎ ኣብዚ እዋን እዚ ሓደ ካብቲ ኣዝዩ ዘሕዝን ተርእዮታት ኣብ መንጎ ኤርትራውያን ዘሎ ኣውራጃነት እዩ ህዝቢ ሰራየ ሓማሴን ኣብ ኩሉ ግዛ ኢሉ ክፈላለ ክትሓማመ ተስተብህል ኩላትና ነስተብህለሉ ዘለና ይመስለኒ ሓደ ነገር ክንፅረልኩም ደቂ ኣውራጃኻ ደቂ ወገንካ ምፍታው ሕማቕ ነገር ኣይኮነን ፅቡቕ ነገር እዩ እኳ ደኣ ባህርያዊ እውን ክበሃል ይከኣል እቲ ሕማቕ ነገር ንደቂ ካልኦት ኣውራጃ ምፅላእ እዩ ስለዚ ወገንኩም ኣይትፍተው ኣውራጃኹም ኣይትፍተው ዝብለኩም ጉጉይ ወይ ተንኮለኛ እዩ ወገንኩም ፍተው ንደቂ ካልኦት ኣውራጃ ግን ኣይትፅሉ እዩ እቲ መልእኽቲ ሓቀኛ ሃገራውያን ዓሌትነት ይኹን ኣውራጃነት ኣብ ዝኾነ ሃገር ነቲ ዓማፂ ዝኾነ ገዛእ ጉጅለ እዩ ዘገልግል ኣብ ኩነታት ኣሜሪካ ገለ ናይ ለውጢ ተንቀሳቐስቲ ብዛዕባ ዓሌትነት ዝበልዎ ብዛዕባ ኣውራጃነት ኣብ ሃገርና እውን ሓቂ ኮይኑ ንረኽቦ እቶም ኣሜሪካውያን ተንቀሳቐስቲ ዓሌትነት ነቲ ገዛእ ጉጅለ መሳርሒ ንዓና ነዞም ህዝቢ ነዞም ድኻታት ግን ሽግር እዩ ይብሉ ዓሌትነት ይኹን ኣውራጃነት ነቲ ገዛእ ጉጅለ ጠቓሚ እዩ ህዝቢ ኣብ ክንዲ ሰሚሩ ዝቃለሶ ነንሓድሕዱ ብኣውራጃ ወይ ብዓሌት ይፈላለ ስለዚ ከም መሳርሒ ነቲ ገዛእ ጉጅለ የገልግሎ ማለት እዩ ነቲ ህዝቢ ግን ጎዳኢ እዩ ህዝቢ ኣብ ክንዲ ሰሚሩ ኣድላይ ለውጥታት ንክመፅእ ዝቃለስ ተፈላለዩ ነንሓድሕዱ እናተመናጨተ ይነብር ማለት እዩ ኣብ ኩነታትና ናይ ኩሉ ግዛይ ናይ ሓማሴን ናይ ሰራያ ተባሂሉ ዝካየድ ምትእስሳራት ከም ዘሎ ዝሕብር ምልክታት ኣሎ ወረብ ገሊዩስ ቁልጭል እዩ ዝረኣየካ ገለ ደቂ ሓማሴን ንመንግስቲ ህዝባዊ ግንባር ይሕለኹ እዮም ክርምናቶም እዮም ዝቆፅርዎ ክበሃል ይሰምዕ ምልክታት እውን ርኤ ኣዝዩ ዘሕዝነኒ ነገር እዩ እዚ መንግስቲ እዚ መንግስቲ ሓማሴን ኢልካ ተኣምን ሓማሴን እንተለኻ ትጋግ ኣለኻ እዚ መንግስቲ እዚ ኣቀዲመ ከም ዝኣመትክዎ ናይቲ ኣውራጃቱ ዶ ናይቲ ኣውራጃቲ ዝበሃል ኣይኮነን ናይ ከበሳውያን ኣይኮነ ናይ መታሕታውያን ኣይኮነ ናይ ኩሉ ግዛ ኣይኮነ ናይ ሰራይ ኣይኮነ ናይ ሓማሴን ኣይኮነ እዚ መንግስቲ እዚ መንግስቲ ኢሳያስ እዩ ሓቀኛ ሃገራዊ ዝኾነ ኩሉ እውን እዚ መንግስቲ እዚ ውልቀ ምልክን ዲና ንብሎ ዘለና
ناي حماسين با ناي سراي با خبحال كم زي كال بنقحت كأمن علوه وانا ون ناتنا من قصيلهم زامنو قليهم لوهات انتولو كل حزبي حماسينا أكلو قزايا سرايا بعبي خامة حتى بز من قصيل توتسع خمزلا آمنا هنا حق أني هقراو قال سخنا كايد النخل نيرتا بزر انبار حقراونة انتايو لك كما قالوا حبرة سبات حقراونة هذا ايرتاون حزب خامف قاري مسارتها وقم نقروا بغدا من قد خانا حزب خافقر ترقاق زبر حتو اقوام حبرة سبنان اقمامتا حقرنان درجة محوالة حزبنان ايتين زيادة محوالة من محياش نابرانا حزبنا زدل نقرات اقمت بمتاو يملش فقر حقرنا ايرترا وفقر حزبنا مالت حزبنا نابرو نايم محياش